ሰላም ተኸታተልቲ ናይ ማኪ ሚድያ ከመይ ኣለኹም? ኣነ ደሓኔ እግዚአብሔር ይመስገን። ንስኻትኩም እውን ኣብዘት ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሓደ ኣብ ገጻት ፌስቡክ ነዲኡ ዝጸሓፋ ኣብ ሓቀኛ ዛንታ ዝተመርኮሰት ናባኹም ሒዘያ ቀሪበለኹሞ በጃኹም ክሳብ መወዳእታ ምሳይ ጽንሑ ነዛ ዛንታ ምስ ሰማዕኹምዋ እውን ኣመና ከም ትፈትዋ ኣይጠራጠርን። ክሳብ መወዳእታ ምሳይ ጽንሑ ሰናይ ምክትታል። ኣደይ ሓደራኺ ኣብቲ ክድውለልክ ኸለኹ ከመይ ኣለኻ ኢልክኒ ጽቡቕ ምሽለኪ ንምንታይ ደኣሞ ደጋጊምኪ ከመይ ኣለኻ ትብልኒ ጸጸኒሕኺ ግደፍ ባደይ ኣይትደጋግምለይ ሕማቕ ኣለኹ ኸይብለኪ ኣብ ውሽጠይ ዘሎ ሓቂ ኸይሞልቀኒ ይፈርሕ ጽቡቕ ኣለኹ ኽብለክ ኸለኹ እኮ ከይትሻቐልኒ ለደኣ እምበር ዘለኽዎ ደኣ እንኳ ኣይትርአይኒ እቲ ጥዑም ዝመስለኒ ዝነበረ ስደት እቲ ኣብ ዓለም እቲ ዝኸፍአ ነገር ምዃኑ በሪሁለዩ እቲ ኸማን ወርቅን ጨርቅን ክገብረልከ ዝሓሰብክዎ ኣይሰመረለይን ኣደይ ኣይሰመረለይን በቃ ምስ ስደት ክቃለስ ዕድመይ እንዳረኣኽዎ ይበለየሎ ረሲኣዮ ባደይ ከም ቀደመይ ተበኣስን ረባሽን ዘለኹ ከይመስለኪ ንሱ ደኣ ቀደም ገዲፈዮ እቲ ምሸት ኣምሼ ዝመጾ ዝነበርኩ ኣብዚ ምሸት ገዛና እንዳዘከርኩ እየ ዘስተማስል ኣብ ነፍሲ ወክፍ ደቂቓ እባ ኸዓ ይዝክረኪ ኣደይ ኩሉ ነገር እኮዩ ንዓኺ ዘዝክረኒ ብድሕሪኽ እኮ ከም ናትክ ዝጥዕም ምግቢ ዘይበላዕኹ እተብዚ ዘሎ ዝመስለኒ ኩሉ ጥዑም መግብታትስ ብእውነት ኣደይ ልዕሊ ናትክ ዝጥዕም ክሳብ ሕጂ ይረኣኹን ክዳነይ ከዓ እኮ ባዕለይ ክሓፅብ ጀሚረ ኣደይ ክዳነይሲ ባዕለይ ክሓፅብ ጀሚረ ዋላ ገዛ ባዕለይ የፅሪ ኣለኹ ኣንተ ኣደይ እዚ ኩሉ እኮ ንስኺ ክትገብርለይ ነርኪ ኣይጠዓመንን ኣደይ ናፍቆት በርቲዑኒ ዘይ ሃገረይ ግዲ ኮይኑስ ኩሉ ግዜ ኣብ ደገ እንዳተሰከፍኩ እየ ዝጓዓዝ ነብሰይ ዘይኣምን ኮይነኮ ኣተደይ ፖሊስ ክሪኡ ይኸለኹ ኣመናይ ስንብድ ይድንግጽ ከም ሌባ ይሕባእ ኣተደዋኒ ጽቡቕ የለኹን ስደት በርቲዑኒ ጽሙቓ ዝገበረኒ እንኳ ኣይትርእዮ የሕሚቑኒ በቃ ስደት ካብ ዝመጽእ ኣብ ዝነበርክዎ ኩሉ ገዛውቲ ዋላ ሓንቲ ገዛ እኮያ ከምታ ነቓዕ መንደቓ ገዛና ክንደኣ ማሙቕ ዘይረኸብ ኩሉ እቲ ኣብዚ ዝበልዖ ስጋ ዝበዝሖ በብዓይነቱ መግቢ ክንድታ ማይ ዝበዝሓ ሽሮኺ ኣየጽግበንን እወ ኣብ ስእሊ ደኣ ጽቡቕ ስእሊ ሰዲደልከ ኣለኹ ኣደይ ደገይ ደኣ ጽቡቕ እንዲ ዘሎ ወድዋኒ ውሽጠይ ግን ኣብኡ እዩ ዘሎ ኣደይ ኣብ ገዛና እየገዲፈዮ መጺ እሞ ኣደይ ሓደራኺ ብናፍቆትን ጽምዋን ተበሊዐ ከስተማስልን ክዝክርን እየ ዝውዕል ዘለኹሞ ኣብቲ ክድውልለይ ከለኺ ሓደራኺ ጸጸኒሕኺ ከመይ ኣለኻ ይትበልኒ ከመይ ኣለኻ ወደይ ከመይ ኣለኻ ይትበልኒ በቃ ኣይትደጋግምለይ ኣደይ እታ ምስ ህልናይ እንዳተበኣስኩ ዘውፅኣ ጽቡቕ ኣለኹ ዝብለካ ደዋኒ ምድግጋማ ከይጸልኣሞ ሓቂ ሞሊቖኒ ሕማቕ ኣለኹ ኸይብለኪ ሽዑ ኸዓ ብጓሂ ናይ ኢድኪ ኸይመለስኩልኪ ከይትፍለይ ነደይ በጃኺ ከመይ ኣለኻ እንዳበልኪ ኣይትደጋግምለይ ጽቡቕ እየ ዘለኹ ወደኒ ብእውነት ጽቡቕ ኣለኹ ሰላም ተኸታተልቲ ናይ ማኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ ኣብ ገጻት ፌስቡክ ዝለቐቐን ኣመና ዝመሰጠትንን ኣብ ሓቀኛ ዛንታ ዝተመርከሰትን ዛንታ እያ ልክዕ ምስ ሰማዕኹምዋ ኣመና ከም ዝተመሰጥኩምላ ድማ ኣይጠራጠርን ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ بقصالي بخالي سانتا كساب نراخب سسناي نخلاتنا تشاو تشاو